ልበ-ወለድ ታሪኽ ፍልስፍና። ደራሲ ኦስታይን ጎርደር። ትርጉም ተኬ በየነ። ተራኺ ተስፊት ዮሃንስ። ምዕራፍ 3። ደሞክሪተስ። ኣብ ዓለም መወዳድርቲ ዘይብሉ መጻወቲ ህጻናት። ሶፍያ ካብቲ ዘይፈለጠቶ ፈላስፋ ዝመጸላ ጽሑፋት ጠርኒፋ ኣብታ ታኒካ ኣእትያ ካብታ በዓቲ ተንፋሒዃ ወጺኣ ኣብቲ ጀርዲኖም ዘወር እናበለት ናይ ቅድሚኡ መዓልቲ ፍጻመ ዘከረት። ኣዲኣ ነቲ ዝመጸላ ቡስጣ ናይ ፍቕሪ ደብዳቤ እዩ ኢላ ዝሓጨጨትላ ትዝ እናበላ ደጊማ ኣብታ ሳጹን ሓንቲ ንእሽቶ ጻዕዳ ቡስጣ ጸንሓታ። ኣመጻጽኣ ናይቲ ቡስጣታት እንተስተብሃለትሉ ንግሆ ንግሆ ዓበይቲ ካኪ ቡስጣ፣ ናይ ድሕሪ ቀትሪ ኸኣ ንኣሽቱ እዩ ዝለኣኸላ። ንለኣኺ ከመይ ገይራ ከም እትረኽቦ እናሓሰበት ከም ኣመሉ ሰላሕ ኢሉ ምምጽኡ ይተርፎን እዩ። ስለዚ ክረኽቦ ዕድል ኣሎኒ ኢላ ተመነየት። ንጽባሒቱ ተጸናጺና ከም ትረኽቦ እውን ተኣማመነት። ነታ ቡስጣ ምስ ከፈተታ ሓንቲ ሕቶ ጥራይ ጸንሓታ። ስለምንታይ ሌጎ እቲ ዝለዓለ ብሉጽ መጻወቲ ኮይኑ? ኣብ መጀመርታ ኣብቲ ሓሳብ ኣይተሰማምዐትን። ብሌጎ ካብ ዘይትጻወት ነዊሕ ዓመታት ኮይንዋ ኣሎ። ደሓር ከኣ ንኣሽቱ ሕብርታት ዘለዎም ትርብዒታት ፕላስቲክ እንታይ ምስ ፍልስፍና ተኣሳሰሮም በለት። ብዝኾነ ኣብ ኩርሲ ደይባ መጻወቲኣ ዝነበረ ሌጎ ካብ ከብሒ ኣውረደቶ። ንመጀመርያ ግዜ ድሕሪ ህጻንነታ ከተመሳቕል ጀመረት። እናሰርሐት ከላ ኸኣ ኣስተብሃለት። ዝተፈላለዩ ኩርናዓትን ቅርጽን ይሃልዎ እምበር ንኽትገጣጥሞ ቀሊል እዩ። ብኡ ገይራ ዝደለየቶ ቅርጺ ክትነድቕ ከም እትኽእል ፋሕ ኣቢላ ከም ብሓድሽ ካልእ ቅርጺ ከም እትሰርሕ ተገንዘበት። ሓቁ እዩ ፈላስፋ። ብሌጎ እንታይ ቅርጺ ኸ ዘይግበር? ግን ሕጂ እውን ምስ ፍልስፍና እንታይ ኣተኣሳሰሮ? ደጊሙ ሓርበታ። ናይ ሌጎ ጸወታኣ ቀጸለት። መቀራ ድማ። ወላ ምስ ዓበኻ ብሌጎ ምጽዋት ክጥዕም? ሰባት እንታይ ኮይኖም ቀልጢፎም ዘቋርጽዎ? እናበለት ከላ ኸኣ ኣዲኣ ረኣየታ። ወይለይ ባህ ዘብል! ገና ኣይዓበኽን ማለት እኮ እዩ። ብሌጎ ትጻወቲ ኣለኺ? በለታ። እጻወት ኣይኮንኩን ዘለኹ። ሓደ ናይ ፍልስፍና ፈተነ እየ ዝገብር ዘለኹ። ኣዲኣ ሰንበደት። ምናልባት ብዛዕባ እታ ጻዕዳ ማንቲለን ናይ ሽሕር ባርኔጣን እኳ ትሓስብ ትህሉ? ኢላ ጽቅጥ ኣቢላ ገዲፋታ ተኣልየት። ንጽባሒት ሶፍያ ካብ ቤት ትምህርታ ምስ ተመልሰት ኣብ ሓንቲ ዓባይ ካኪ ቡስጣ ሓያሎ ጽሑፋት ረኸበት። ሒዛቶ ናብ መደቀሲኣ ሓሊፋ ከተንብብ፣ በቲ ሓደ ሸነኽ ከኣ ብመስኮት እናቋመተት መን እዩ ኣብታ ሳጹን ዘእቱ ክትከታተል ኣጣጢሓ ኮፍ በለት። ናይ ኣቶም ክልሰ ሓሳብ። ሎሚ ምስ ሓደ ደሞክሪተስ ዝተባህለ 460 ክሳብ 370 ቅድሚ ልደተ ክርስቶስ ግሪኻውን ዝዓበየ ናይ ባህሪ ፈላስፋን ክትላለዪ ኢኺ። ምስጢር ሌጎ ብቐሊሉ እንተተረዲኡኪ፣ ናይ ደሞክሪቶስ ዕላማ ንምርዳእ ኣይክትጽገምን ኢኺ። ደሞክሪተስ ምስቶም ቀዳሞት ፈላስፋታት ዝሰማምዓሉ ነጥቢ፣ ነገራት ዝለዋወጡ፣ ሃንደበት እንታይነቶም ዝልውጡ ስለ ዝኾኑ ኣይኮነን። ንሱ ዝብሎ፣ ነገራት ክዳቐቑ ዘይክእሉን ብዓይኒ ዘይረኣዩን እዮም። ብኻብኦም ዝደቐቑ ነገራት ዝተነድቁ ኸኣ እዮም። እዞም ደቀቕቲ ነገራት ከኣ ኣቶምስ፣ ማለት ኣቶማት ይበሃሉ። ኣቶም ማለት ዘይሽረፍ፣ ዘይምቀል ማለት እዩ። ኣቶማት ከም ብሓድሽ ክዳቐቑን ክሰባበሩን ዝኽእሉ ነይሮም እንተዝኾኑ፣ ባህሪ ከም ሓንቲ ሳሙና እናሓቐቐት ምጠፍአት ነይራ ኢሉ ይኣምን ስለ ዝነበረ እዩ። ስለዚ ነገራት ዘለኣለማውያን ክኾኑ ኣለዎም። ምኽንያቱ ዘለዉ ካብ ባዶ ክመጹ ስለ ዘይክእሉ ምባሉ ምስ ፓርሚንደስ ይሰማማዕ። ብተወሳኺ ኣቶማት ቀወምትን ተረርትን ይኹኑ እምበር ዝተፈላለየ ጠባይ ዘለዎም እንተዘይኮኑ ነይሮም ዝተፈላለዩ ፍጥረታት ብኸመይ ምገለጽናዮም? በለ። ባህሪ እምበኣር ብዝተፈላለየ ቅርጽን ጠባይን ዘለዎም ኣቶማት ዝተነድቀ ኮይኑ፣ ነገራት እንተሞይቶም ኣቶማቶም ፋሕ ኢሎም ይፈላለዩ። ከም ብሓድሽ ከኣ ብኻልእ መልክዕ ብጉጅለ ተጠርኒፎም ካልእ ነገር ዝፈጥሩ ነበርቲ እዮም። ካብዚ ተበጊሰ ከኣ እየ ሌጎ እቲ ዝበለጸ መዘናግዒ ዝበልኩኺ። ብሌጎ ዝደለኽዮ ቅርጽን ጠባይን ዘለዎም ነገራት ክትሃንጺ ትኽእሊ ኢኺ። ብኣውቶማት ከኣ ከምኡ። ሕጂ ኣካል ናይ ሓንቲ ቅርጺ መኪና ዝነበረት ኩርናዕ ሌጎ፣ ድሕሪኡ ኣካል ናይ ሓንቲ ቅርጺ ድሙ ክትከውን ትኽእል እያ። ሌጎ ነባሪ እዩ። ኣቦሓጎኽን ኣቦኽን ዝጻወትሉ ዝነበሩ ሌጎ፣ ንስኺ ክትዘናግዕሉ ትኽእሊ። ካባኺ እውን ናብ ደቅኽን ደቂ ደቅኽን ክሓልፍ ይኽእል እዩ። ኣውቶማት ከኣ ከምኡ ነበርቲ እዮም። ሎሚ ክንሪኦ ከለና፣ ደሞክሪተስ ኣብ ግዜኡ ከምኡ ምእማኑ ዳርጋ ኣይሓመቐን ክንብሎ ንኽእል። ባህሪ ብኣዝዮም ደቀቕቲ ኣቶማት ዝቖመ ምዃኑ ዝእመነሉ እኳ እንተኾነ፣ ሎሚ ግን ኣቶማት እውን ካብኣቶም ናብ ዝደቐቑ ፕሮቶን፣ ኒውትሮን ዝበሃሉ ክፋላት ክመቓቐሉ ከም ዝኽእሉ፣ ንሳቶም እውን ክሰባበሩን ክመቓቐሉን ከም ዝኽእሉ ዘመናዊ ስነ ፍልጠት ይምህረና። ይኹን እምበር ሊቃውንቲ፣ እቲ ምድቃቕ ንገዛእ ርእሱ ኣብ ሓደ ደረጃ ዶብ ክህልዎ ኣለዎ ይብሉና። ደሞክሪተስ ኣብ ግዜኡ ዘመናዊ ኤሌክትሮኒካዊ መሳርሒ ኣይነበሮን። መሳርሒኡ ሓንጎሉ ጥራይ እዩ ነይሩ። ንኣቶማት ዝጠራንፍ ወይ ዝበታትን ሓይሊ ወይ መለኮት ኣሎ ኢሉ ኣይኣመነን። ንዑ ዝጭበጥ ነገር ጥራይ ስለ ዝርድኦ ነገራዊ ማተርያሊስት ኢልና ንጠምቖ። ብኣተሓሳስባ ደሞክሪተስ፣ ምንቅስቓሳት ኣቶማት መካኒካዊ እምበር መንፈሳዊ ወይ መለኮታዊ ኣይኮነን። ግን ኣቶማት ዝጠራነፉ ብስሩዕ ባህርያዊ ሕጊ እዩ። ንምኽንያትን ኣድላይነትን ከኣ እዩ። ናይ ኣቶማት ክልሰ ሓሳብ ንትርኢት ዓይንናን ሓሳባትናን እውን ይገልጽ እዩ። ንሓደ ፈረስ ክጥምቶ ከለኹ፣ ናይ ፈረስ ኣቶማት ኣዒንተይ ስለ ዝወግእዎ እዩ ይብል። ነፍስኸ፣ ሶል፣ የለን ድዩ? ደሞክሪቶስ ንመንፈስ እውን ብኣቶማት እዩ ዝገልጾ። ኣቶማት ነፍሲ፣ ሶል ኣቶምስ ከም ዘለዉ፣ ግን ምስ ኣእምሮናን ኣተሓሳስባናን ዝተኣሳሰሩ ምዃኖም ይኣምን። ንኣብነት፣ ሓደ ሰብ እንተሞይቱ፣ ናይ መንፈሱ ኣቶማት ፋሕ ኢሎም ኣብ ህዋ ከንሳፍፉ ጸኒሖም፣ ከም ብሓድሽ ናይ ካልእ ነገር መንፈስ ንክኾኑ ብምሉእ ወይ ብኸፊል ክጠራነፉ ይኽእሉ። ምስ ሓንጎል ስለ ዝተኣሳሰሩ ኸኣ፣ ሓንሳብ ሓንጎል እንተፈሪሱ፣ ንሳቶም እውን ፋሕ ብትን እዮም ዝብሉ። ከምኡ ስለ ዝኾነ፣ ዘይመውት ወይ ዘይፈርስ መንፈስ ኣቶም የሎን ኢሉ ይኣምን። ስለዚ ደሞክሪተስ ከም ሄራቅሊጠስ፣ ኩሉ ነገር ኣብ ቅርጺ ይልወጥ፣ ይመጽእን ይሓልፍን። ዓንዲ ሕቖ ናይዚ ኩሉ ዋሕዚ ግን ዘይልወጥን ዘይሰባበርን ዘለኣለማዊ ነገር ኣሎ። ንሱ ኸኣ ኣቶም ይበሃል ኢሉ ይድምድም። ሶፊያ ጽሑፋት እናገንጸለት ከላ ጸጸኒሓ ብመስኮት ቁሊሕ ምባል ኣይገደፈትን። እዚ ምስጢራዊ መምህራ ንኽትረኽቦን ከተዛርቦን ሃንቀውታ ነይርዋ። ጽሑፋት ኣንቢባ ምስ ወደአት፣ ፍልስፍና ደሞክሪቶስ ኣዝዩ ዝእመን መፍትሒ ናይ መሰረታዊ ጥረ ነገር ዋሕዚ ምቅይያራት ባህርን ኮይኑ ረኸበቶ። እዚ ሕቶ እዚ ቀሊል ኣይኮነን። ንኽንደይ ተመራመርቲ ዝሐለለ ሕቶ እዩ። ሕጂ ግን ደሞክሪቶስ ፈቲሕዎ በለት። ሄራቅሊጠስ እውን ኩሉ ነገር ይውሕዝ፣ ይቀያየር እዩ ኢሉ ነይሩ። ዘይመውት ወይ ከኣ ዘይቅየር የሎን። ኣሽንኳይዶ ሰብን እንስሳን፣ ኣትክልቲ፣ እምባን ኩርባን እኳ ተሸራሪፎም መልክዖም ዝቕይሩ። ደሞክሪተስ ግን ሓደ ሓድሽ ኣርእስቲ ኣልዒሉ ኣሎ። ምቅይያራት ነገራት መካኒካዊ እምበር ብሓይሊ መንፈስ ወይ መለኮት ኣይኮነን። ሰብ እውን ዘይመውት መንፈስ ወይ ነፍሲ የብሉን ኢሉ ኣሎ። እዚ ኣበሃህላ እዚ ግን ኣጠራጠራ። ገና ብዕምቆት ክትፈልጦ ዘለዋ ጉዳይ እዩ። ሓዳስ ተምሃሪት ፍልስፍና ምዃና እውን ኣይዘንግዐትን። ጽሑፍቶ። እቲ ጽሑፍቶ ዝንበ፣ ነቲ ክትንበዮ ዘይከኣል ነገር እዩ ክንበ ዝፍትን ዘሎ። ሶፊያ ብዛዕባ ደሞክሪቶስ እናነበበት ከላ ብመስኮት ምቁማት ኣይገደፈትን። ኣንቢባ ምስ ወደአት ንደገ ክትወጽእ ማዕጾ ከፈተት። ኣብ ልዳት ሓንቲ ንእሽቶ ቡስጣ ረኺባ ተገረመት። ኣነ ብመስኮት ናብታ ሳጹን ኣዒንተይ ተኺለ እቋምት። ንሱ ኸኣ ከም ዝቋመት ፈሊጡ ብጸግዒ ጸግዒ መጺኡ ነዛ ቡስጣ ኣብ ኣፍ ደገ ገዲፉለይ ከይዱ። ንምዃኑ ንሱ ድየ ክብል ንሳ? ሰብኣይ ምዃኑ መን ነጊሩኒ እየ ኸኣ ኣታ ዝብሎ? ብዝኾነ ሰብኣይ እዩ ዝኸውን። እንታይ ዓይነት ግኒ ወይ ወዲ ሕድርትና እዩ መጺእኒ? ኢላ ሓሰበት። ነታ ቡስጣ ምስ ከፈተታ፣ ኣብ ጽሑፍቶ ትኣምኒ ዲኺ? ሕማም መቕጻዕቲ ኣባጅጎ ድዩ? ጉዕዞ ታሪኽ ዘማእዝኑ ሓይልታት ኣየኖት እዮም? ኣብ ጽሑፍቶ ትኣምን ምዃናን ዘይምዃናን ኣተሓሳሰባ። ርግጸኛ ግን ኣይነበረትን። ሓንቲ መማህርታ ብዛዕባ ፍካረ ከዋኽብቲ ሆሮስኮፕ ወትሩ ከም እተንብብ ዘከረት። ኣብ ፍካረ ከዋኽብቲ ዝኣምኑ ሰባት ኣብ ጽሑፍቶ ወይ ነሲብ ዝኣምኑ ሰባት እዮም ማለት እዩ። ምኽንያቱ ተመራመርቲ ስነ ከዋኽብቲ ኣቀማምጣ ከዋኽብቲ ንህይወት ደቂ ሰብ ከም ዝጸልዎ እዮም ዝኣምኑ። ጸላም ድሙ መገድኻ እንተዓጽያቶ ሕማቕ ፋል ወይ ማሪት እዩ ይበሃል። ስለምንታይ እዮም ከ ሰባት ዕንጸይቲ ሓዝ ዝብሉ? ኣብ ብዙሕ ሆቴላት እውን ቁጽሪ 13 ክፍሊ የብሎምን። 13 ንገዛእ ርእሳ ሕማቕ ፋል ወይ ማሪታዊት ስለ ዝኾነት፣ እዚኣቶም ኩሎም ኣብ ጽሑፍቶ ዝኣምኑ ክኾኑ ኣለዎም። ብዙሓት ማሪታውያን ሰባት ኣለዉ ማለት እዩ። ማሪታውያን ኢልካኸ እንታይ ዓይነት መግለጺ እዩ? ክርስትናን ምስልምናን እምነት እዩ ዝበሃል። ኣብ ፍካረ ከዋኽብቲ ጸላም ድሙን ቁጽሪ 13ን ዝኣምኑ ኸኣ ማሪታውያን፣ ግና ዝኾነ ሰብ ኣብ ልዕሊ ናይ ካልእ ሰብ እምነት ማሪተኛ ኢሉ ኣስማት ከጠምቕ መን መሰል ሂብዎ? ብዛዕባ መርገጺ ደሞክሪቶስ ግን ሶፊያ ርግጸኛ ነይራ። ኣብ ጽሑፍ ተዘይኮነ፣ ኣብ ዝጭበጥ ነገርን ህዋን ጥራይ ዝኣምን ነገራዊ እዩ ነይሩ። ብዛዕባ እታ ካልኣይቲ ሕቶ ሓሰበት። ሕማም መቕጻዕቲ ኣባጅጎ ድዩ? ኣብዚ እዋን እዚ ከምኡ ዝኣምን ኣይሰኣንን እዩ። ስለምንታይ ደኣ ሰባት ንሕሙማት ይጽልዩሎም? ኣባጅጎ ኣብ ጥዕና ደቂ ሰባት ተራ ኣለዎ ማለት እንድዩ? ነታ ሳልሰይቲ ሕቶ እውን ሓሰበትላ። ንጉዕዞ ታሪኽ ዘማእዝኑ ደቂ ሰባት ባዕላቶም ክኾኑ ኣለዎም። እንተ ደኣ ታሪኽ ብኣባጅጎ ወይ ብጽሑፍቶ ዝምእዘዝ ኮይኑ፣ ሰብ ቅዩድ፣ ናጽነት ኣልቦ ኮይኑ ኣሎ ማለት እንድዩ? ነዘን ዓጸቓት ሕቶታት እናኮማስዐት፣ ነቲ ጭርጭር ዓበደ ዝጻወተላ ዘሎ ሰብ ደብዳቤ ክትጽሕፈሉ ወሰነት። ብቕጽበት ክትጽሕፍ ክትጅምር እንከላ፣ "እንታይ ኢኸ ክብሎ? ዝኸበርኪ ወይስ ዝኸበርካ?" ኢላ ተማተአት። ዕድሚኡ ንእሽቶ ድዩ ዓቢ? ምናልባት እውን ብኣካል ትፈልጦ ክኸውን ይኽእል እዩ። ግን ምጽሓፍ ጀመረት። ዝኸበርካ ፈላስፋ፣ ለጋስ ትምህርትኻ ኣዝየ ፈትየዮ። እመስግነካ ኸኣ። መንነትካ ዘይምፍላጠይ ግን ኣጨኒቑኒ። ሙሉእ ስምካን ኣድራሻኻን ክትህበኒ እልምነካ። ብድሕሪኡ ገዛና መጺእካ ቡን ክትሰቲ ብትሕትና እዕድመካ። ኣነ ዘፍልሖ ቡን ምስ ጠዓምካ ከም እትፈትዎ ኣይጠራጠርን እየ። ኣደይ ዘላቶ ክኸውን ምእንቲ፣ ድሕሪ ሰዓት 5 ድሕሪ ቀትሪ እንተትመጽእ ጽቡቕ ነይሩ። ምስ ብዙሕ ምስጋና፣ ዕትብቲ ተማሃሪትካ ሶፊያ ኣማንዮስ፣ ዕድመ 14። ኣብ ጫፍ ናይታ ወረቐት "መልስኻ እጽበ" ዝብል ጸሓፈትላ። ዝጸሓፈታ ደብዳቤ ደጊማ እንተንበበታ፣ ኣዝያ ዝዓተበት መሲላ ተሰምዓታ። ግን ንዘይተፈልጠ ሰብ ክትጽሕፍ ከለኻ እንታይ ቃላት ከም እትጥቀም ጠፍኣ። "ትኣክል እያ" ኢላ ኣብ ቀያሕ ቡስጣ ዓሺጋ "ናብ ፈላስፋ" ዝብል ጽሑፍ ጸሓፈትላ። መዓስ ኣብ ሳጹን ከም ተቐምጣ ሓሰበት። ኣዲኣ ከይትረኽባ ምእንቲ ኣብ እዋን ድቃስ ክኸውን መረጸት። ከምኡ ብምባል ከኣ ኣብ መስኮት መደቀሲኣ ኮፍ ኢላ ክትጸናጸን ጀመረት። ኣዲኣ ካብታ ዕላል ጻዕዳ ማንቲለን በራኽ ባርኔጣን ጀሚራ ንጓላ ተጠንቂቓ እያ ትዛረባ። ሶፊያ ኸኣ ተለዊጣ እያ። ሃጠው ቀጠው ዕላል ገዲፋቶ። ከምኡ ስለ ዝኾነ ነታ ቀያሕ ቡስጣ ኣብታ ሳጹን ኣእትያ ኣዲኣ "ንዒ ፒሳ ክሰርሓልኪ እሞ ፊልም ክንርኢ" እንተበለታ፣ "ደኺመ ኣለኹ፣ ኣብ ዓራተይ ኮይነ ምንባብ ይሕሸኒ" ኢላ ኣበየታ። ኣዲኣ ሰዓት 11 ምስ መጸታ፣ ገና ብመስኮት የሕሊፋ ናብ ጽርግያ ክትርኢ ጸንሓታ። "ኣንቲ ሶፊ ጓለይ፣ ሕጂ እውን ኣብታ ሳጹን ኢኺ ትቋመቲ ዘለኺ። ናብ ዝደለኽዎ ኣንፈት ክጥምት እኽእል እየ። እዚ ኣፍቂርክዮ ዘለኺ ወዲ፣ ዋላ ለይቲ ከውታ ቡስጣ ከምጽኣልኪ ትጽበዪ ኣለኺ ማለት ድዩ? ንሱ ድዩ ብዛዕባ ጻዕዳ ማንቲለ ናይ ሽሕር ባርኔጣ ዝጽሕፈልኪ? ኣነስ ሓሽሽ ወዲ ሓሽሽ ደኣ ዝወስድ ከይከውን? መሰታኺ ድዩኸ? ብውሽጣ ተጨኒቓ ኸኣ ኣልዝብ ኣቢላ ተመቕሊላ ሓተተታ። ሶፍያ ኣዲኣ ደንገጸታ። ሓደ ሓደ እዋንሲ ዓበይቲ እውን ከም ቆልዑ እባ እዮም ዝሓስቡ በለት። ስምዕኒ እንዶ ማማ፣ ኣነ ንመወዳእታ ግዜ ክነግረኪ፣ ሓሽሽ ወዲ ሓሽሽ ኣይወስድ፣ እቲ ኣፍቃሪየይ ትብልዮ ኸኣ ሓሽሽ ኣይፈልጥ። ጽሕፈለይ ከኣ ብዛዕባ ፍቕሪ ዘይኮነ ብዛዕባ ፍልስፍና እዩ ዘዕልለኒ። መሰታይ ከኣ እዩ በለታ። ኣዲኣ ኣይቅስንቲ ኣይጭነቕቲ ኮይና፣ ደሓን በል ሶፊ ጓለይ፣ ከምኡ እንተኾይኑስ ጥዑይ ወዲ እዩ። ሕጂ ግን ለይቲ ኮይኑ እንድዩ፣ ደቅሲ ኢላታ ናብ መደቀሲኣ ሓለፈት። ሶፍያ ናብ ዓራታ ቅድሚ ምኻዳ ናይ መወዳእታ ግዜ ናብታ ሳጹን ቁሊሕ እንተበለት፣ ሓደ ሰብ ድነ ተኸዊሉ ናብታ ሳጹን ሰላሕ ኢሉ ክቐርብ ረኣየት። ልባ ድርብ እናወቕዐ ከተለልዮ ርእሳ በቲ መስኮት ወጠጠቶ። ጸልማት ስለ ዝኾነ ኣይልለን እዩ፣ ግን ወተሃደራዊ ድርዕቶ ዝመስል ጥቢቆ ዝተኸድነ ሰብኣይ ምዃኑ ኣረጋገጸት። ዓባይ ቡስጣ ኣብታ ሳጹን ኣእትዩ ሰላሕ ኢሉ ናብቲ ዕሙር ቆጥቋጥ ኣትዩ ተሸርበ። ክዳን ለይቲ ተኸዲና እዋን ዘይብሉ ከውታ ደድሕሪ ዘይትፈልጦ ሰብኣይ ምጉያይ ኣሰኪፍዋ ኣጽቀጠት። ብኡ ንብኡ ብጉያ ወሪዳ ቡስጣ ሒዛ ናብ ዓራታ ኣተወት። እታ ቀያሕ ቡስጣ ክወስዳ ከሎ ርእያቶ እያ። መልሲ ኸኣ ንጽባሒቱ እያ ትጽበ። ነታ ዓባይ ቡስጣ ከፊታ ከተንብብ ጀመረት። ጽሑፍቶ። ከመይ ኣለኺ ሶፍያ? ቅድሚ ኣብ ትምህርትና ምድሃብና ሓደ ነገር ብንጹርን ንመወዳእታ ግዜን ክነግረኪ። ክትርእይኒ ክትረኽብኒ ኢልኪ ትገብርዮ ዘለኺ ፈተነታት ብቕጽበት ጠጠው ኣብልዮ። ሓደ መዓልቲ ብርግጽ ክንራኸብ ኢና። መዓስን ኣበይን ዝውሰን ከኣ ኣነ ጥራይ እየ። ዝበልኩኺ ከም እትገብሪ ኸኣ ኣይጠራጠርን እየ። ተረዳዲእና ዶ? ሕጂ ትምህርትና ንቐጽል። ፈላስፋታት ንምቅይያራት ባህሪ ባህርያዊ መግለጺታት ክህቡና ክፈታትኑ ጸኒሖም። ቅድሚኦም ግን እቲ መግለጺታት ብጽውጽዋያትን ነበረያ ነበረን ዝግለጽ ነይሩ። ኣብ ሕማምን ጥዕናን፣ ኣብ ፖለቲካዊ ኩነታት ወዘተ ዝኣመሰሉ ተርእዮታት እውን እዞም ማሪታት ክእለዩ ኣለዎም። ግሪኻውያን ኣብ ከምዚኦም ዝኣመሰሉ ዓውድታት ዝምልከት ኣብ ነሲብነት ዲቕ ዝበሉ ኣመንቲ እዮም ነይሮም። ነሲብነት ማለት ዝኾነ ፍጻሜ ኣቐዲሙ ተወጢኑ ዝጸንሐ ጽሑፍቶ እዩ ማለት እዩ። እዚ እምነት እዚ ናይ ጥንቲ ጥራይ ዘይኮነ፣ ኣብ ዘመንና ሕጂ እውን ብዙሓት ዝኣምኑሉ እዩ። ከምኡ ስለ ዝኾነ፣ ሰባት ጽሑፍቶኦም ክፈልጡ ምስ ዝደልዩ፣ ኣብ ፈላጣት ነሲበ ጽሑፍቶ ይኸዱ። ግሪኻውያን ንኣብነት ኣብ ኣማልኽቶም ይጽግዑ ነይሮም። ብኻልእ ኣዘራርባ፣ ሰባት ወይ ህዝቢ ናይ ሓደ ነገር ጽሑፍቶ፣ ሕጂ እውን ብዙሓት ዝኣምኑሉ፣ ብጠላዕ፣ ጽፍሒ ግናዕ ኢድ ብምንባብ፣ ከዋኽብቲ ብምቑጻር፣ ፍንጃል ቡን ብምጽራር፣ ወዘተ ይንበዩ። እዞም ተነበይቲ እዚኣቶም ነቲ ዘይረአ ኣቐዲሞም ብምርኣዮም ዝገልጽዎ ይበሃሉ። ኣበሃህልኦም ወትሩ ሓዲግን ዘይንጹርን ብምዃኑ ኸኣ ክትብድሆም የጸግም። ኣብዚ ግዜና እውን ገለ ናይ ፖለቲካ ሰበስልጣን ቅድሚ ዝኾነ ይኹን ውሳነ ምውሳዶም ምኽሪ ናይዞም ተነበይቲ ዝወስዱ ኣለዉ። ደብሪ ኦራክል ኣብ ደልፊ። ናይ ጥንቲ ግሪኻውያን ኣብቲ ኣብ ደልፊ ዝርከብ ውሩይ ደብሪ ኦራክል ከይዶም ነሲቦም ወይ መጻኢ ጽሑፍቶኦም ይፈልጡ ነይሮም። እዚ ኦራክል ዝሰመይዎ ቦታ፣ ቦታ ማልዶት እዩ። ሰባት ብዛዕባ ጽሑፍቶኦም ክፈልጡ ናብ ደልፊ ብምኻድ ምስ ኣፖሎ ኣምላኽ ኦራክል ይራኸቡ። ኣፖሎ ብኣፈኝኡ ብኣንስተይቲ ካህን ፒትያ ይዛረብ። ፒትያ ኣብ ሓደ በሪኽ መንበር ኮፍ ኢላ ካብ መሬት ብዝፍልፍል ሃፋ ትዕፈን እሞ፣ በቲ ሃፋ ምስ ዓንዘዘት ኣፈኛዊ መልእኽታ ካብ ናብ ኣፖሎ ተመሓላልፍ። ንፒትያ ሕቶታት ካብ ሰባት ዘመሓላልፉላ ካህናት እውን ነይሮማ። ስለዚ እቲ መልእኽቲ ካብ ሰባት ናብ ካህናት፣ ካብ ካህናት ናብ ኣፈኛ ፒትያ፣ ካብ ፒትያ ኸኣ ናብ ኣፖሎ ተመሓላሊፉ፣ መልሲ ከም እንደገና ካብ ኣፖሎ ብፒትያን ካህናትን ገይሩ ናብቶም ሓተትቲ ሰባት ይበጽሕ። እትህቦ መልሲ ወትሩ ጽልግልግን ዘይንጹርን ብምዃኑ፣ እቶም ካህናት ኣብ ዝትርጉምዎ መግለጺ እዩ ዝምርኮስ። ከምዚ ገይሮም ከኣ ካብ ልቦና ኣፖሎ ቀሲሞም፣ ዓጊቦም ጽሑፍትኦም ፈሊጦም ይምለሱ። እቲ ኩሉ ዝፈልጥ ኣፖሎ ከኣ ተኸቢሩ ይነብር። ሓያሎ መራሕቲ ሰራዊትን ሃገርን በዚ ኣገባብ እዚ ተመሪሖም ስጉምቲ ይወስዱ ነይሮም። ካህናት ኣፖሎ እምበኣር ብተመክሮኦም መነባብሮን ኣተሓሳስባን ህዝቦምን መራሕቶምን ኣዳቒቖም ስለ ዝፈልጡ፣ ከም ዲፕሎማሰኛታትን ኣማኸርትን ኮይኖም ይሰርሑ ነይሮም። ኣብ ደልፊ፣ ኣብ ኣፍ ደገ እቲ ዓቢ ቤት መቕደስ፣ "ንገዛእ ርእስኻ ፍለጣ" ዝብል ዓቢ ጽሑፍ ነይሩ። እዚ ጽሑፍ እዚ ንደቂ ሰብ ንዘለኣለም ህያውያን ከም ዘይኮኑን ናይ መጨረሽታ ጽሑፍትኦም ከኣ ካብ ሞት ከም ዘየምልጡን የዘኻኽሮም ነይሩ። ግሪኻውያን ብዛዕባ ናይ ሓያሎ ሰባት ትራጀድያዊ ፍጻሜ ጽሑፍትኦም ዝምልከት ታሪኽ ኣለዎም። ገለ ካብኡ ብመልክዕ ትያትር ኣብ ጽሑፍ ዝሰፈረ ኮይኑ፣ እቲ ኣዝዩ ህቡብ ናይ ንጉስ ኦዲፐስ ትራጀዲ እዩ። ታሪኽን ሕክምናን። ጽሑፍቶ ንህይወት ውልቀ ሰባት ጥራይ ኣይኮነን ዝገዝእ ዝነበረ። ግሪኻውያን ናይ ዓለም ታሪኽ ንባዕሉ ኣብ ጽሑፍቶ እዩ ዝምርኮስ። ኣማልኽቲ ንህላወ ሰላምን ኲናትን የማእዝንዎ እዮም ዝብል እምነት ነይሩ። ሎሚ እውን ከይተረፈ ኣባጅጎ ወይ ሓደ ምስጢራዊ መለኮት እዩ ንጉዕዞ ታሪኽ ዝመርሖ ዝብሉ ኣለዉ። ይኹን እምበር፣ ከምቲ ግሪኻውያን ፈላስፋታት ንጉዕዞ ባህሪ መግለጺ ክህብሉ ዝፍትኑ ዝነበሩ፣ ንጉዕዞ ታሪኽ እውን ከምኡ ባህርያዊ መግለጺ ክህብሉ ተመራመርቲ ታሪኽ ጀመሩ። ሓንቲ ሃገር ኣብ ኲናት እንተተሳዒራ፣ ቁጥዐ ኣማልኽቲ ዘውረድዎ መቕጻዕቲ እዩ ተባሂሉ ክሕለፍ፣ እቶም ናይ ታሪኽ ተመራመርቲ ኣይተቐበልዎን። ካብዚኣቶም፣ እቶም ውሩያት ዝበሃሉ ግሪኻውያን ተመራመርቲ ሄሮዶተስ፣ ቱሰይደስን 484 ክሳብ 400 ቅድሚ ልደተ ክርስቶስ እዮም። ግሪኻውያን ብተወሳኺ፣ ሕማም እውን ኣብ ሓደ መለኮታዊ ሓይሊ እዩ ዝምርኮስ ኢሎም ይኣምኑ ነበሩ። ስለ ዝኾነ፣ እቲ ዝድለ መስዋእቲ ናብ ኣማልኽቲ ዘወፈየ ሕሙም ክሓዊ ይኽእል እዩ ይብሉ ነይሮም። ቅድሚ ዘመናዊ ሕክምና ምምጽኡ ኸኣ ነዚ ዝበዝሕ ህዝቢ ይኣምኖ ነይሩ። ሕጂ እውን እንተኾነ፣ ሕማም ኤድስ ናይ ኣባጅጎ መቕጻዕቲ እዩ ዝብሉ ውሑዳት ኣይኮኑን። ብድሕሪኡ ግን፣ ኣብ 460 ቅድሚ ልደተ ክርስቶስ፣ ከም በዓል ሂጶቅራጠስ ዝተባህሉ ንጥዕናን ሕማማትን ዝምልከት ሕቶታት ባህርያዊ መግለጺታት ክህብሉ ጀመሩ። ብናይ ሂጶቅራጥያዊ ሕክምናዊ መግለጺ እምበኣር፣ ጥዕና ኣብ ርጉእ መነባብሮን ርጉእ ኣካይዳን ይምርኮስ፣ ሕማም ከኣ ጉድለት ንቡር ባህርያዊ ኣካይዳ እዩ ክብሉ ጀሚሮም። ጥዑይ ኣእምሮ ኣብ ጥዑይ ኣካላት ከኣ ጨሪሖም። ብዛዕባ ሕክምናዊ ስነ ምግባር ብዙሓት ሰባት ሕጂ እውን ክዛረብሉ ከለዉ፣ ሓደ ሓኪም ኩሉ ስርሑ ኣብ ዕቱብ ስነ ምግባር ክምርኮስ ኣለዎ ይብሉ። ሓኪም ሕሙማት ብዛዕባ ሕማሞም ዘካፍልዎ ምስጢር ከኣ ዓቃብን ሰታርን ክኸውን ኣለዎ ዝብል ካብ ሂጶቅራጠስ ዝተበገሰ እዩ። ሂጶቅራጠስ ካብ ዝተበጊሱ ንተምሃሮኡ ዝስዕብ ማሕላ ከም ዝምሕሉ ይገብሮም ነይሩ። ኣነ ብምሉእ ዓቕመይን ሕልናይን ንሕሙማት ዝገብሮ ፍወሳ ይኹን ምኽሪ ንረብሓ ሕሙማተይ እምበር ንኻልእ እከይ ዕላማን ረብሓን ከይፍጽም፣ ንሕሙማት ተሓቲተ እውን መርዚ ከይህብ፣ ንነፍሰ ጾር ድቂ ከየውርድ፣ ዘውርድ መድሃኒት እውን ከይህብ፣ ኣብ ቤት እንዳማተይ ይኹን ኣብ ቤተይ ንሕሙማት ኣብ ሕማሞም እንተዘይኮይኑ ኣብ ዝኾነ ንዓይ ዘርብሕ ከየተኩር፣ በለጽ ይኹን ድሌት ስጋዊ ርክብ ምስ ደቂ ኣንስትዮ ይኹን ደቂ ተባዕትዮ፣ ምስ ሓራ ዝወጹ ይኹኑ ጊላዎት ከወግድ፣ ምስ ሞያዊ ስርሐይ ዝተሓሓዝ ዕማም ከዕልለሉ ዘይግብኣኒ ጉዳያት ክሰትር፣ እዚ ዓቂበን ሰቲረን ግቡእ ሞያዊ ስርሐይ እናፈጸምኩ ብኸባቢየይ ከቢረ ክጓዓዝን ብሰላም ክነብርን ሕጉስ ህይወት ከሕልፍን ከም ዝኽእል፣ ብኣንጻሩ እንተተጓዒዘ ግን ጉዕዞ ህይወተይ ብኣንጻሩ ኩኑን ኮይነ የንብረኒ ብምባል እምሕል ኣለኹ። ናብ ቀዳም ዘውግሕ ሶፍያ ብስንባደ ተበራበረት። ብሕልሚ ድዩ ብጋህዲ ነቲ ፈላስፋ ዝረኣየቶ ተጠራጠረት። ኢዳ ትሕቲ ዓራት ሰዲዳ ሓንቲ ዓባይ ካኪ ብውሽጣ ኣውጸአት። ኣይሕልምን እዩ። ሪኣቶ እምበር። ደብዳቤኣ ብኢዱ ክወስዳ ብዓይና ኣጸቢቓ ሪኣቶ እያ። እዚ ጥራይ ኣይኮነን። ቁሊሕ እንተበለት፣ ሓንቲ ቀያሕ ዝሕብራ ሻርባ ኣብ መንደቕ ተንጠልጢላ፣ ገሪምዋ ወሪዳ እንተረኣየታ፣ ሌላይ ትብል ጽሑፍ ኣላታ። ደጊማ ኣብ ዲቕ ዝበለ ሓሳብ ጠሓለት። ሕጂኸ እዛ ሌላይ በየን መጸትኒ? ጸጸኒሑ ናታ ጉዳይ ዝቕልቀለኒ እንታይ ዝኾነ ምስጢር እዩ? ሶቅራጦስ፣ እታ ዝለበመት ሰብ፣ እታ ሓንቲ ዘይትፈልጥ ምዃና ትፈልጥ እያ። ሶፊያ ፈኲስ ክዳን ሓጋይ ተኸዲና ካብ መደቀሲኣ ናብ ክሽነ ምስ ከደት፣ ኣዲኣ ክትዓዪ ጸንሐታ። ብዛዕባ እታ ቀያሕ ሻርባ ንኣዲኣ ክትነግራ ኣይደለየትን። ጋዜጣ ኣምጺእክዮ ዶ ኣደ? ኣየምጻእክዎን። ኪዲ እንዶ ግዳ ኣምጽእዮ። ሶፊያ ንደገ ወጺኣ ኣብታ ሳጹን ሃሰስ በለት። ብዘይካ ጋዜጣ ካልእ ኣይጸንሐን። መልሲ ናይ ደብዳቤኣ እውን ክትረክብ ኣይተጸበየትን። ነጊሁ ነታ ጋዜጣ ሪኣ ኣብ ቀዳማይ ገጽ ብዛዕባ ናይ ሃገሮም ቦጦለኒ ኣብ ማእከላይ ምብራቕ ወረ ኣሎ። ሶፊያ ኣብ ጋዜጣ ምግዳስ ሓድሽ ተርእዮ ምዃኑ ኣዲኣ ኣስተብሃለት። ሶፊያ ኣዲኣ ንዕዳጋ ምስ ከደት፣ ነቲ ብዛዕባ ጽሑፍቶ ዝምልከት ጽሑፋት ሒዛ ናብታ በዓቲ ቁጥቋጥ ኣተወት። ኣብ ጥቓ እታ መቐመጢ እታ ታኒካ ኸኣ ሓንቲ ደብዳቤ ጸንሓታ። ባዕላ ኣየቐመጠታን። በየን ደኣ መጽያ? እታ ቡስጣ በቲ ሓደ ጫፋ ጥልቅይቲ ድርብ ንኣሽቱ ነዃላት ከኣ ኣለዋ። ሓንቲ ካብ ቅድም ዝተቐበለተን ቡስጣ ኸኣ ልክዕ ከምኣ ጥልቅይትን ነዃላት ዘለዋን ከም ዝነበረት ዘከረት። መምህረይ መጺኡ ነይሩ ማለት ድዩ? መሕብኢተይ ከመይ ገይሩ ፈሊጥዋ? ስለምንታይ ከ እዘን ቡስጣታት ጥልቅያትን ነዃላትን? ከም ብሓድሽ ኣብ ዲቕ ዝበለ ሕንቅል ሕንቅሊተይ ጸኒሓ ነታ ቡስጣ ከፊታ ከተንብብ ጀመረት። ሶፊ፣ ዝሰደድክለይ ደብዳቤ ባህ ኢሉኒ ኣንቢበያ። ብዛዕባ እቲ ዝሓተትክኒ ዕድመ ግን ምስ ብዙሕ ይቕሬታ ንግዚኡ ከም ዘይቅበሎ ክሕብረኪ። ከምቲ ዝበልኩኺ ሓደ መዓልቲ ምርኻብና ዘይተርፍ እዩ። ክሳብ ሽዑ ግን ተዓገሲ። ንእግረ መንገደይ ካብ ሕጂ ንንዮ ኩሉ ጽሑፋት ባዕለይ ኣይከምጽኦን እየ። ኣብ ክንዳይ ሓደ ዝለኣኸኒ ብቐጥታ ኣብታ መሕብኢትኪ ከብጽሓልኪ እዩ። ኣድላይ ኣብ ዝበልክዮ ክትጽሕፍለይ ትኽእሊ ኢኺ። እትልእክለይ ቡስጣ ቀያሕ ኮይና ዓሺግኪ ኣብ ልዕሊኣ ሓንቲ ብሽኮቲ ኣቐምጥላ። እቲ ዝልእኮ ረኺቡ ብቐጥታ ከምጽኣለይ እዩ። ደጊመ ዕድሜኺ ብዘይምኽባረይ ይቕሬታ። ከም ኣጋጣሚ ኣብ ዝኾነ እዋንን ቦታን ቀያሕ ሻርባ እንተጓነፈትኪ ምስታ ናትኪ ከይተጋግይያ። ብፍላይ ኣብ ኣብያተ ትምህርቲ ከምኡ የጋጥም ስለ ዝኾነ ተጠንቀቕላ። ናትኪ ኣልቦርቶ ቀይሲ። ሶፊያ ጓል 14 ዓመት እያ። ኣብ ዕድሜኣ ሓያሎ ደብዳቤታት ተላኢኹላ እዩ። ብፍላይ እዋን ዓመተ ልደታን ልደተ ክርስቶስን። ከምዛ ደብዳቤ እዚኣ ግን ተቐቢላ ኣይትፈልጥን። ናይ ቤት ቡስጣ ቴምብር የብላን። ኣብ ሳጹኖም እውን ኣይኮነትን ጸኒሓ። ብቐጥታ ኣብታ መሕብኢታ በዓቲ ቁጥቋጥ እያ ጸኒሓታ። ዝገደደ ኸኣ ኣብ እዋን ሓጋይ እታ ቡስጣ ከመይ ጌራ ጠልቅያ። እዚ እናሓሰበት ነታ ቀያሕ ሻርባ ኸኣ ተዘከረታ። እምበኣር እዚ መምህር ካልእ ተመሃራይ ወይ ተመሃሪት ከማይ ኣለዎ ከኣ በለት ምስ ነብሳ። ኣልበርቶ ቀይሲኸ እንታይ ዓይነት ሽም እዩ? ሓደ ነገር ግን ኣረጋገጸት። ኣብ መንጎይን መንጎኡን ኣብ መንጎ ሊላይን ሓደ ዘራኽብ ጉዳይ ክህሉ ኣለዎ። ሓደ መዓልቲ ምርኻብና ኣይተርፍን እዩ ኢሉኒ ኣሎ። ምናልባት ሽዑ ምስ ሊላይ እውን የራኽበኒ ይኸውን። ነታ ደብዳቤ ደጊማ ኣንቢባ ምስ ገምጠለታ ኣብ ዝባና እውን ካልእ ጽሑፍ ኣለዋ። ባህርያዊ ምቕሉልነት ዝበሃል ኣሎ ዶ? እታ ዝለበመት ሰብ ዘይትፈልጥ ምዃና ትፈልጥ እያ። ሓቀኛ ኣስተብህሎ ወይ ስውጠት ካብ ውሽጢ እዩ ዝብገስ። ቅኑዕ እንታይ ምዃኑ ዝፈልጥ ቅኑዕ ይገብር። ነዘን ሓጸርቲ ቃለ መግለጺ ምስ ኣንበበት መበገሲ ሰፊሕ ትምህርቲ ምዃኑ ተገንዘበት። ኣብ ሓጺር ግዜ ሓንቲ ዓባይ ቡስጣ ከም ትቕበል ከኣ ተረድኣ። እምበኣር ኮፍ ኢለ ክጽበዮ። እቲ ተላኢኹ ዝመጽእ ሰብ ከኣ ክረኽቦ ኣለኒ። እንተወሓደ ብዛዕባ እቲ መምህር ዝነግረኒ ይስእን ይኸውን እዩ። በለት። ባህርያዊ ምቕሉልነት ኣሎ ዶ? ምቕሉል ምዃን ብዝኣረገ ባህሊ ምሕፋር ትሑት ምዃን ማለት እንድዩ። ዕርቃንካ እንተወጻእካ ትሓፍር ትሓንኽ። እዚ ኸኣ ባህርያዊ እዩ። ኣብ ገለ ክፋል ዓለምና ኸኣ ዕርቃንካ ሰብ እናረኣየካ ከይሓነኽካ ምዝዋር ፈጺሙ ባህርያዊ እዩ። እምበኣር ሕብረተሰብ እዩ ዘሕንኽን ዘየሕንኽን፣ ባህርያውን ዘይባህርያውን እውን ባዕሉ ዝውስነልካ። ዓባይ ኣያ ከይሞተት ከላ ሕፍረትካ ከይከወልካ ኣብ ጸሓይ ምጽላው ነውሪ ምዃኑ ትሕብራ ነይራ። ኣብዚ እዋን እዚ ግን ኣብ ሓያሎ ከባቢታት ነውሪ ኣይኮነን፣ ፍጹም ባህርያዊ ዝብሉ ኣለዉ። እዚ ኸ ፍልስፍና ድዩ? ተገረመት። እታ ዝለበመት ሰብ ዘይትፈልጥ ምዃና ትፈልጥ እያ። ካብ መን እያ ትልብም? ኣበሃህላ ፈላስፋ ሓንቲ ኣብ ዓለም ዘሎ ነገር ፈጺማ ዘይትፈልጥ፣ ካብታ ውሑድ እትፈልጥ ትልብም እንተኾይኑ ኢላ ክትሓስብ ጸኒሓ፣ ሃንደበት ትዝ በላ እሞ ምስቲ ሓሳብ ከኣ ተሰማምዐት። ኣጸቢቓ እናሓሰበትሉ ብዝኸደት ከኣ ከም ዘይትፈልጥ ምፍላጥ ንባዕሉ ዝዓበየ ፍልጠት ምዃኑ ዝያዳ እናነጸረላ መጸ። ኣዝዩ ዘሕርቓ ነገር እንተነይሩ፣ ሓያሎ ሰባት ወላ ሓንቲ ዘይፈልጡ ክንሶም ከም ፈላጣት መሲሎም ክረኣዩ ክደልዩ ከለዉ እዩ። ሓቀኛ ኣስተብህሎ ወይ ስውጠት ካብ ውሽጢ እዩ ዝብገስ። ኩሉ ፍልጠት ግን ካብ ደገ እዩ ዝመጽእ። ነገራት ትርኢ፣ ትሰምዕ፣ ትፈልጥ ከኣ። ከመይ ገይሩ ካብ ውሽጢ ይመጽእ? ሓደ ሓደ ግዜ ኣብ ገዛ ኣዲኣ፣ ኣብ ቤት ትምህርቲ ከኣ መምህራን ብውሽጣ ዘይትቕበሎ ክነግርዋ ከለዉ፣ ከመይ ገይሩ ከምኡ ኸውን ትብል ነይራ። ስለዚ ወላ ካብ ደገ ይምጻእ እምበር፣ እቲ ተቐባላይ ብውሽጡ ንኽስወጦን ከይስወጦን ናቱ ተራ ኣለዎ ማለት እዩ። እቲ ክትከስቦ ዝኸኣለት ሓቀኛ ፍልጠት ከኣ ብልባ ተቐቢላ ክትመሃር ቅሩብነታ ዘርኣየትሉ እዩ ነይሩ። ነዚ እዩ ዝኸውን ስውጠት ዝብሎ ዘሎ። እዛ ናይ መወዳእታ መግለጺ ግን ትገርም እያ። ቅኑዕ እንታይ ምዃኑ ዝፈልጥ ቅኑዕ ይገብር። ሓደ ሰብ ባንክ እንተዘሪፉ ንዕኡ ቅኑዕ እዩ። ካብኡ ንላዕሊ ክሓስብን ክግምግምን ኣይክእልን እዩ ማለት እኮ እዩ። ሓደ ሓደ እዋን ዓበይቲ ከም ህጻናት ዓሻ ስራሕ ይሰርሑ እሞ ዝጠዓሱ ኸኣ ኣለዉ። እዚ ደኣ እንታይ ማለት እዩ? ኮፍ ኢላ እናሓሰበት ኣብ ጥቓኣ ጣሕ ሸም ኣቑጽልቲ ሰሚዓ ጽን በለት። እቲ ዝተላእከ ዶ ኸውን? እናበለት ሓደ ገዚፍ ሻንፈቱ ፈርጣዕ ከልቢ ኣብ ኣፉ ዓባይ ቡስጣ ቀርቂሩ መጸ። ኣብ እግሪ ሶፍያ ደርቢዋ ኸኣ ብቕጽበት ተመልሰ። ሶፍያ ደንጺዋ። ኩሉ ዝረኣየቶ ኣብ ሒደት ካልኢት ተፈጺሙ። ቡስጣ ኣብ ኢዳ ሒዛ ፈዚዛ ተረፈት። ዘይሓሰበቶን ዘይተጸበየቶን ልባ ደርብ እናሃረመ እትብሎ ጠፊእዋ በኸየት። እዚ እምበኣር እቲ ተለኣኣኺ። እንቃዕ እንቃዕ እናስተንፈሰት፣ ለካ ቡስጣታት ዝጥልቅያ ብምራቕ ኣፉ፣ እተን ነዃላት ከኣ ናይ ኣስናኑ እየን። ትጽሕፈለይ ኣብ ቡስጣ ዓሺግኪ ኣብ ልዕሊአን ብሽኮቲ ኣቐምጥለን ዝበለኒ እውን ነቲ ከልቢ መቑሽሽ ክኾንኦ ሓሲቡ እዩ። ኩሉ ኣተሓሓዘቶ። ዕሉም ከልቢ ክመጻኒ እዩ ኢላ እሞ ከመይ ጌራ ክትግምት? ቡስጣ ከፊታ ከተንብብ ጀመረት። ፍልስፍና ኣተነ። ሶፍያ፣ ምስ ሄርመስ ብጻየይ ተራኺብኩም ክትኮኑ ተስፋ እገብር። ሄርመስ ዕሉም፣ ለባምን ትሑትን ከልቢ እዩ። ካብ ገለ ሰባት እውን ይልብም እዩ። ኣብ ዝኾነ ኣጋጣሚ ብልሑ ከርኢ ኣይፍትንን እዩ። ስሙ ሄርመስ ዝበልክዎ ምኽንያት ኣሎኒ። ኣብ ጥንታዊ ግሪኽ ሄርመስ ልኡኽ ካልኦት ኣማልኽቲ ኮይኑ፣ ንባዕሉ ኸኣ ኣምላኽ ባሕሪ እዩ ነይሩ። ሕጂ ናብ ትምህርትና ንእቶ። ዛጊት እቲ ቀዳማይ ክፋል ትምህርትና ዛዚምና ኢና። ክሳብ ሕጂ ዝረኣናዮም ናይ ባህሪ ፈላስፋታት ወሳኒ ተራ ተጻዊቶም፣ ካብ እምነተ ጽውጽዋይ ነበረ ኣይነበረን ኣውጺኦምና ኣለዉ። ሕጂ ግን ናብቶም ምሩጻት ክላሲካውያን ፈላስፋታት ሶቅራጦስ፣ ፕላቶን ኣሪስቶትልን ክንኣቱ ኢና። እዞም ሰለስተ ፈላስፋታት እዚኣቶም ብነናቶም መንገዲ ንኤውሮጳዊ ስልጣነ ዝጸለዉ እዮም። ባህርያውያን ፈላስፋታት ቅድሚ ሶቅራጦስ ስለ ዝነበሩ፣ ቅድመ ሶቅራጦሳውያን እዮም ዝበሃሉ። ደሞክሪቶስ ትዝክሪ እንተኾይንኪ፣ ድሕሪ ሶቅራጦስ እዩ ሞይቱ። ኩሉ ናቱ ስነ ሓሳብ ግን ምስቶም ባህርያውያን ፈላስፋታት ብምዃኑ ንሱ እውን ቅድመ ሶቅራጠሳዊ ዝበሃል። ሶቅራጠስ ነቲ ዘምጽኦ ሓድሽ ዘመን ብግዜ ይኹን ብጂኦግራፊያዊ መዳይ ዝውክል ፈላስፋ እዩ። ሶቅራጠስ እቲ ቀዳማይ ኣብ ከተማ ኣተነ ዝተወልደ ፈላስፋ እዩ። ንሱ ንደሓር ዝሰዓብዎ ክልቲኦም መሳርሕቱን ኣብ ኣተነ እዮም ዓብዮም። ትዝክር እንተኾይንኪ፣ ቀድሚኦም ኣናግዛጎረስ ኣብ ኣተነ ይነብር ነይሩ። ደሓር ግን ጸሓይ ሓንቲ ሃልሃል ትብል እምንያ ስለ ዝበለ ካብ ኣተነ ተሰጒጉ። ካብ ግዜ ሶቅራጦስ ጀሚሩ ከተማ ኣተነ ናይ ግሪኻዊ ማእከል ባህሊ ኮነት። ይኹን እምበር ኣጠቓላሊ ስነ ሓሳብ ናይቶም ባህርያውያን ፈላስፋታት ክሳብ ሶቅራጦስ ከመይ ገይሩ እናማዕበለ መጺኡ ምርኣይ የድሊ እዩ። ስለዚ ቅድሚ ቀጥታ ብዛዕባ ሶቅራጦስ ምዝራብና፣ ብዛዕባ ኣብ ግዜ ሶቅራጦስ ንኣተነ ዓብሊሎማ ዝነበሩ መዳሮ ሶፍያውያን ንእሽተይ ክነዕልል። ሶፍያ፣ ታሪኽ ስነ ሓሳብ ወይ ስነ ሞጎት ከም ድራማ እዩ። ስለዚ መጋረጃ ንኽፈት፣ በብመድረኹ ኸኣ ንርኣዮ። ሰብ ዘማእከለ ኣተሓሳስባ። ድሕሪ 450 ቅድሚ ልደተ ክርስቶስ ኣቢሉ ኣተነ ናይቲ ዝነበረ ግሪኻዊ ዓለም ባህላዊት ማእከል እያ ነይራ። ካብቲ ግዜ እቲ ጀሚሩ ኸኣ ፍልስፍና ሓድሽ መኣዝን ሓዘ። ባህርያውያን ፈላስፋታት ኣብቲ ኣካላዊ ክፋል ባህርዮም ዘተኩሩ ነይሮም። እዚ ኸኣ ኣብ ታሪኽ ዓውዲ ስነ ፍልጠት ማእከላይ ቦታ የትሕዞም። ኣብ ኣተነ ግን ኣተኩሮኦም ኣብ ውልቀ ሰብን ተራኡ ኣብ ሕብረተሰብን እዩ ኮይኑ። ደፋእ ኢሉ ኸኣ ዴሞክራሲ ከም ድቂ ናብ ህዝባዊ ባይቶን መጋባእያ ኣብያተ ፍርድን ከም ዝምዕብል ኮነ። ዴሞክራሲ ንኽምዕብልን ክሰርሕን ሕብረተሰብ ተማሂሩ ኣብቲ መስርሕ ዴሞክራሲ ክሳተፍ ኣለዎ። ሕጂ ኣብ ግዜና ሓደ ዕሸል ዴሞክራሲ ንኽዓቢ ንቑሕ ሕብረተሰብ ከም ዘድልዮ ንፈልጥ ኢና። ኣብ ኣተነ ግን ውልቀ ሰባት ብጣቋ መደረ በቃ ዘበሉ ጨለ መደርቲ ክኾኑ ነይርዎም። በዚ ምኽንያት እዚ ኸኣ ኣሎና ዝብሉ መምህራንን መዳሮን ካብ ዝተፈላለየ ግዝኣታት ግሪኽ ናብ ኣተነ ወሓዙ። እዚኣቶም ሶፍያውያን ኢሎም ነፍሶም ኣጠመቑ። ሶፍያውያን ማለት ኩሉ ዝፈልጡ ለባማትን ወረጃታትን ማለት እዩ። ድራር ዕለቶምን መነባብሮኦምን ንኽምእርሩ ኸኣ ካብ ህዝቢ ኣተነ ብገንዘብ እናመሃሩ ክነብሩ ጀመሩ። ሶፍያውያን ምስ ባህርያውያን ፈላስፋታት ዘሰማምዖም ነጥቢ እንተነይሩ፣ ኣብ እምነተ ጽውጽዋይ ነበረ ያነበረን ዘይምእማኖም እዩ። ይኹን እምበር፣ ነቲ ባህርን ምቅይያራቱን ህይወቱን ሞቱን ወዘተ ዝግበር ዝነበረ ምርምራት ብምንጻግ፣ ባህርን ኣድማሳቱን መራሚርካ ክብጻሕ ዝኽእል ፍልጠት ወይ ጭቡጥ መልሲ የሎን። ሰባት ነቲ ኣሎ ዝብልዎ ሓቂ ዋላ እንተዘይሃለወ ክበጽሕዎ ኣይክእሉን እዮም በሃልቲ ነይሮም። እዚ ዓይነት እምነት እዚ ኸኣ ብፍልስፍና ተጠራጣርነት ይበሃል። ይኹን እምበር፣ ዋላ ኩሉ ሕንቅል ሕንቅሊተይ ባህሪ እኳ ኣይንፍለጦ፣ ብውሕዱ ደቂ ሰባትሲ ሓቢሮም ክነብሩ ዝኽእሉሉ ምህሮ ኣየድልዮምን ድዩ? እዞም ሶፍያውያን ከኣ ኣብ ውልቀ ሰባትን ተራ ሕብረተሰብን ኣብ ዝብል ስነ ሓሳብ ጥራይ ኣተኮሩ። ሰብ መዐቀኒ ኩሉ ነገራት እዩ በለ ሓደ ፕሮታጎራስ 485 ክሳብ 410 ቅድሚ ልደተ ክርስቶስ ዝተባህለ ሶፍያዊ። ሓደ ነገር ቅኑዕን ዘይቅኑዕን፣ ጽቡቕን ዘይጽቡቕን ምዃኑ ምስ ተደላይነቱን ኣገልግሎቱ ንደቂ ሰብን ክዛመድ ኣለዎ ማለት እዩ። ኣብ ኣማልኽቲ ግሪኽ ዝኣምን እንተኾይኑ ተሓቲቱ ኸኣ እቲ ሕቶ ዝተሓላለኸ እዩ። ነዚ ንምምላስ ከኣ ህይወት ሓጻር እያ ኢሉ መሊሱ። ሓደ ህላውን ዘይህላውን ኣማልኽቲ ወይ ኣባጅጎ ዘጠራጠሮ ሰብ ከኣ ኣግኖስታዊ ይበሃል። ሶፍያውያን ብጠቕላላ ብዙሕ ከባቢታት ዝበጽሑን ዝተፈላለየ ስርዓተ መንግስቲ ዝረኣዩን እዮም። ኣብ ዝተፈላለየ ስርዓታት ዝተፈላለየ ኣገባባት ስለ ዝህሉ ኸኣ ኩሉ ባህርያዊ ዘይኮነስ ገሊኡ ሕብረተሰብ ዝተኸሎ ቅጥዒ ብምህላው ንማሕበራዊ ነቐፌታ መንጸፍ ኣንጸፈሉ። ካብዚ ብምብጋስ ባህርያዊ ምቕሉልነት እንታይ ምዃኑ ይሓቱ። እቲ ምቕሉልነት ኣብ ውሽጥኻ ምሳኻ ዝተፈጥረ ድዩ ወይስ ሕብረተሰብ ከም ባህሊ ዘጽንሓልካ? ሕብረተሰብ ዘጽንሓልካ እንተ ደኣ ኮይኑ ባህርያዊ ኣይኮነን። ንሓደ ኩሉ ከባቢታት ዓለም ዝዞረን ዝረኣየን ሰብ እቲ ሕቶ ባህርያዊ ኣይኮነን። ስለዚ ክዳን ዘይብልካ ጥራሕ ካብ ቅርዓት ምውጻእን ሕንከቱን ሕብረተሰብ ዘውረሰካ ባህሊ እዩ እምበር፣ ምሳኻ ዝተፈጥረ ባህርያዊ ኣይኮነን። በዚ ኣበሃህላ እዚ ከም እትግምቲ፣ እዞም ካብን ናብን ዝንቀሳቐሱ ሰፋውያን ንሓደ ነገር ወይ ፍጻመ ቅኑዕን ጌጋን ንኽትብሎ፣ ሓደ ፍጹምን ኣድማሳውን ዝኾነ ልምዲ የሎን ይብሉ ነይሮም። ሶቅራጦስ ከኣ በቲ ሓደ ወገን፣ ገለ ካብ ልምድታት ግን ፍጹማትን ኣድማሳውያንን እዮም ብምባል ክካታዕ ፈቲኑ። ሶቅራጦስ መን እዩ? ሶቅራጦስ 470 ክሳብ 399 ቅድሚ ልደተ ክርስቶስ ኣብ ሙሉእ ታሪኽ ፍልስፍና እቲ ኣዝዩ ስግንጢር ዝኾነ ሰብ እዩ። ኣብ ህይወቱ ሓንቲ መስመር እውን ትኹን ጽሒፉ ኣይፈልጥን። ይኹን እምበር፣ ሓደ ካብቶም ንኤውሮጳዊ ኣተሓሳስባ ዝጸለወ ሰብ እዩ። ህቡብነት ስሙ ብድራማዊ ኣማውትኡ ኣይኮነን ዓሪጉ። ሶቅራጦስ ኣብ ማእከል ኣተነ ስለ ዝነብር፣ ኣብ ኣደባባያትን ዕዳጋታትን ምስ ዝሓለፈ ክዛረብ እዩ ዝውዕል ነይሩ። ካብ ኣብ መሮር ዘሎ ገረብ እንታይ ዶ ትመሃር ኢኻ? ከኣ ይብል ነበረ። ሓደ ሓደ እዋን እውን ንበይኑ ኣብ ሓሳብ ጥሒሉ ንሰዓታት የጽቅጥ። ክሳብ ዝመውት ብስግንጢሩ ነይሩ። ድሕሪ ምሟቱ ኸኣ ብስግንጢራዊ ኣተሓሳስብኡ ዝተፈላለዩ ተኸራኸርቲ ምሳና ይሰማማዕ ነይሩ፣ ምሳና እባ እናበሉ ክሳብ ዝዋጠጥሉ ኮይኑ። መልክዑ ግናይ ተርባብ፣ ጠፍናቕን ፈጣጥን እዩ ነይሩ። ይኹን እምበር፣ ብውሽጡ ወትሩ ሕጉስ ብምንባሩ፣ ካብ ሽዑ ጀሚርካ ክሳብ ሕጂ ንዕኡ ዝመጣጠንዎ ኣይርከብን ይበሃል። እዚ ኩሉ ኮይኑ ግን፣ ብፍልስፍናዊ ኣተሓሳስብኡ ንሞት ተፈሪዱ። ብዛዕባ ታሪኽ ህይወት ሶቅራጦስ ብፕላቶ ኣቢልና ኢና እንፈልጦ። ፕላቶ ተምሃራይ ሶቅራጦስ ዝነበረ እዩ። ሓደ ካብቶም ዓበይቲ ፈላስፋታት ዓለም ከኣ ተባህለ። ፕላቶ ሓያሎ ናይ ዘተ፣ ድራማዊ ክትዕን ፍልስፍናዊ ጽሑፋትን ገዲፉ። ኣብ መብዛሕትኡ ጽሑፋቱ ኸኣ ንሶቅራጦስ መሪሕ ጠባይ ሂቡ ከም ኣፈኝኡ ኾነ። ንመብዛሕትኡ ጽሑፋቱ ካብ ኣፍ ሶቅራጦስ ከም ዝወጸ ገይሩ ስለ ዘቐምጦ ኸኣ፣ ኣየናዩ ናይ ሶቅራጦስ፣ ኣየናዩ ኸ ናይ ፕላቶ ምፍላዩ የሸግር። ባዕላቶም ናይ ዘይጽሕፉ ዝነበሩ ካልኦት ፈላስፋታት እውን ተመሳሳሊ ጸገም ነይሩ። ሓደ ክላሲካዊ ኣብነት ከኣ ኢየሱስ እዩ። እቲ ታሪኻዊ ኢየሱስ ባዕሉ ስለ ዘይጸሓፈ፣ እቲ በዓል ማቴዎስን ሉቃስን ኢየሱስ በለ ኢሎም ዝጸሓፍዎ፣ ብሓቂ ኢየሱስ ብቓሉ ኢልዎ ድዩ የተሓታትት። ናይ ሶቅራጦስ ከኣ ከምኡ። ኩሉ ዝብሎ ዝነበረ ከም ምዉት ተገኒዙ፣ እንሆ ንዘለኣለም ከይተፈልጠ ብኽዱኑ ተሪፉ። ይኹን እምበር ሶቅራጦስ መን እዩ ነይሩ ክሳብ ክንድዚ ዘሻቕል ኣይኮነን። እቲ ዘገድስ በቲ ፕላቶ ንዓለም ዘቕረቦ ስእሊ ሶቅራጦስ ንናይ ምዕራብ ዓለም ስነ ሓሳብ ን2500 ዓመታት ከሳቴ ብርሃን ዘበሎ ምዃኑ እዩ። ጥበብ መደረ። ጠባይ ሶቅራጦስ ከም ልሙዳት መምህራን ብመደረ ኣይኮነን ዝምህር ነይሩ። ዝኾነ ርእስቲ ልዒሉ ንኽትዕ እዩ ዝዕድም። ሕቶታት ይሓትት፣ ይካታዕ። ጽን ኢሉ ወትሩ ሰማዓይ ጥራይ ነይሩ እንተዝኸውን፣ ምናልባት ንሞት እውን ዘፍርድ ኣይምሃለዎን። ንሱ ግን ይካታዕ፣ ከም ትካታዕ ከኣ ገብረካ። ኣንጻሩ ዝካትዑ፣ ወትሩ ሕቶ ኣብ ልዕሊ ሕቶ ስለ ዘዝንበሎም፣ ቀስ ኢሎም ኣብ ቅኑዕ ኣተሓሳስባ ከም ዝኣትዉ ይገብሮም። ኣደ ሶቅራጦስ መሕረሲት እያ ነይራ። ናተይን ናይ ኣደይን ጠባይ ሓደ እዩ። ኣደይ መሕረሲት ኮይና፣ ኣዴታት ብጽቡቕ ከም ዝሓርሳ ጥራይ እያ ትተሓጋገዘን እምበር፣ ባዕላ ኣይኮነትን ነቲ ህጻን ትወልዶ። ኣነ እውን ከም ኣደይ፣ ንሰባት እቲ ቅኑዕ ኣብ ውሽጢ ሕልንኦም ክሳብ ዝስወጦም እየ ዝተሓጋገዞም፣ ይብል ነይሩ። ምኽንያቱ ቅኑዕ ስውጠት ካብ ውሽጢ ስለ ዝብገስ። ብኻልእ ኣዘራርባ፣ ከምቲ ሓንቲ ኣደ ኣብ ሕርሲ ባህርያዊ ክእለት ዝህልዋ፣ ኣብ ፍልስፍናዊ ሓቅታት ንምብጻሕ እውን ኣብ ውሽጥና ባህርያዊ ዝኾነ ምኽኒት ኣሎና። ነቲ ኣብ ውሽጥና ዝርከብ ምኽኒት ምስ በጻሕናዮ ኸኣ፣ ሓቂ ንኸነለሊ የኽእለና። ሶቅራጦስ ዘይፈልጥ ዓሻ ተመሲሉ፣ ንሰባት ናታቶም ኣፋፍኖት ወይ እንዶ ከም ዝጥቀሙ ይገብሮም ነበረ። ዓሻ መሲሉ ክቐርብ ጸገም ኣይነበሮን። እዚ ኸኣ ሶቅራጦሳዊ ስግንጢርነት ይበሃል። በዚ ኣገባብ እዚ ነቶም መኻትዕቱ ዕሽነቶም ብቐሊሉ የቃልዖም ነይሩ። ምስ ሶቅራጦስ ክትዕ ዝገጠመ፣ ኣብ መወዳእታ ድንቁርንኡ ተጎልቢቡ እዩ ዝኸይድ። ኣብ መጋባእያ ከምኡ ምግባሩ ኸኣ ተሰኪፉሉ ኣይፈልጥን። ኣብ ምንዋሕ ግዜ ግን ኣገባቡ ንሰባት ከሕርቖምን ብፍላይ ከኣ ነቶም ዓበይትን ወራዙትን በሃልቲ ከቖጥዖም ጀመረ። ሶቅራጦስ ወትሩ ኣተነ ትኽስ ዝበለት ፈረስ እያ፣ ኣነ ኸኣ ነኺሰ ከበራብራ ዝፍትን ዘለኹ ጽንጽያ ፈረስ እየ ይብል ነይሩ። ንጽንጽያ ፈረስ እንታይ ንገብሮም ሶፊ? መለኮታዊ ድምጺ። ሶቅራጦስ ነቲ ምስኡ ዝነብር ሕብረተሰብ ከሳቒ ኢሉ ኣይኮነን ወግሐ ጸብሐ ዝቕንጥዎ ዝነበረ። ኣብ ውሽጠይ ሓደ መለኮታዊ ድምጺ ስለ ዘሎኒ እየ ይብል ነይሩ። ንኣብነት ሰባት ስለምንታይ ንሞት ይፍረዱ ብምባል ተቓዊሙ። ስለ ዝኾነ ኸኣ ዋላ ነቶም ናይ ፖለቲካ ጸላእቱ ጠሪዑሎም ወይ ነጊሩሎም ኣይፈልጥን። ኣብ መወዳእታ ንሞት ዘፍረዶ እውን ናይዚ ሳዕቤን ኮነ። ኣብ 399 ቅድሚ ልደተ ክርስቶስ ሶቅራጦስ ዘይቅቡላት ኣማልኽቲ ኣምጺእካ፣ ንመንእሰያት ኣበላሺኻ፣ ኣብ ዘይግቡኣት ኣማልኽቲ ኣሚንካ ተባሂሉ ተኸሲሱ። 500 ነባሮ ኣብ ዝነበሮ ቤት ፍርዲ ኸኣ ብብዝሒ ድምጺ ገበነኛ ኮይኑ ተረኽበ። ምናልባት ሕድገት ክግበረሉ ይግባይ ብምባል ህይወቱ መድሓነ ነይሩ። እንተወሓደ ኣተነ ገዲፉ ናብ ካልእ ክኸይድ ሓቲቱ እውን ምደሓነ። ከምኡ ገይሩ እንተዝድሕን ግን ሶቅራጦስ ኣይምኾነን። ንሱ ካብ ህይወቱ ንላዕሊ ንሕልናን ሓቅን መሪጹ። ነቲ ቤት ፍርዲ ኣነ ንረብሓ ኣተነን ስርዓቱን ጥራይ እየ ተማጒተ እናበለ መርዚ ሰትዩ ክመውት ዝተበየነሉ ብይን ኣብ ቅድሚ ኣዕሩኽቱ ጨሊጥዋ ሞተ። ሶፊያ፣ ሶቅራጦስ ስለምንታይ ሞይቱ? ደቂ ሰብ ነዚ ሕቶ እዚ ንልዕሊ 2400 ዓመት ሓቲቶምሉ። ግን ኣብ ታሪኽ ዓለም ኣብ ዝኣምንሉ ደሪቖም ዝተሳቐዩን ዝሞቱን የለውን ድዮም? ኢየሱስ ጠቒሰልኪ ነይረ። እቲ ዘገርም ብዙሕ ተመሳሳሊ ታሪኽ ኣለዎም። ክልቲኦም ዘይንጹር ህይወት ነይርዎም። ክልቲኦም ብጽሑፍ ዝገደፍዎ ስለ ዘይብሎም ኩሉ ትምህርቶም ብደቂ መዛሙርቶም እዩ ተመሓላሊፉ። ክልቲኦም ተዛሪቦም ዘእምኑ መደርቲ ነይሮም። ዝዛረብዎ ድምብርጽ ከይበሎም ንሰማዒኦም ዘቖጥዕ ዋላ ይኹን ይድሕድሕዎ። ክልቲኦም ከኣ ምእንቲ እቲ ካብኦም ዝዓቢ ኢሎም ዝቖጽርዎ ህዝቢ ምዃኑ ይገልጹ። ክልቲኦም ነንዝነበርዎ ስርዓታት ዓው ኢሎም ብብልሽውናን ፍትሒ ኣልቦነትን ከሲሶም። ዋጋ እዚ ኸኣ ብህይወቶም ከፊሎሞ። ኣብ ፍርዶም እውን ተመሳሳልነት ነይሩ። ክልቲኦም ምሕረት ለሚኖም ክድሕኑ ምኸኣሉ። ክልቲኦም ግን ንኸይንብርከኹ ብምጽናዕ ንዕላምኦም ዘይምኽዳዕ መሪጾም። ናይ ሞት ጽዋኦም ብትብዓት ብምቕባል ከኣ ክልቲኦም ድሕሪ ሞቶም እውን ማእለያ ዘይብሎም ሰዓብቲ ኣፍርዮም። እዚ ክብል ከለኹ ሶቅራጦስን ኢየሱስን ሓደ እዮም ማለተይ ኣይኮንኩን። ክትርድእዮ ዝደለኹ ክልቲኦም ነናቶም ተልእኾ ነይርዎም። ንተልእኾኦም ምስ ውልቃዊ ትብዓቶም ኣሳንዮም ስለ ዝሓለፉ ጥራይ እዩ። ጆከር ኣተነ። ናይ ሶቅራጦስ ኣይወዳእናን። ክሳብ ሕጂ ንሱ ዝጥቀመሎም ዝነበረ ኣገባባት ጥራይ ኢና ጠቒስና። እቲ ቀንዲ ጉዳይ ግን ሶቅራጦስ እንታይ ዓይነት ፍልስፍናዊ ውጥን እዩ ነይርዎ? ሶቅራጦስ ኣብ ግዜ ሶፊያውያን እዩ ነይሩ። ከም ናቶም ከኣ ሰብን ቦትኡ ኣብ ሕብረተሰብን እዩ ዘገድሶ ነይሩ። ሮማዊ ፈላስፋ ቺቸሮ ድሕሪ ሓያሎ ኣማኢት ዓመታት ሶቅራጦስ ንፍልስፍና ካብ ጠፈር ኣውሪዱ ናብ ከተማታት ኣብ ስድራ ቤታት ኣእትዩ ህይወት ብዛዕባ ስነ ምግባር ጽቡቕን ሕማቕን ከም እትመራመር ገይርዋ ኢሉ። ሶቅራጦስ ኣብ ዘመነ ሶፊያውያን እኳ እንተነበረ፣ ከምኣቶም እውን ተገዳስነቱ ኣብ ሰብን ቦትኡ ኣብ ሕብረተሰብን ዋላ እምበር፣ ንገዛእ ርእሱ ኣነ ሶፊያዊ እየ ኢሉ ኣይፈልጥን። ንገዛእ ርእሱ ለባምን ፈላጥን ቆጺርዎ ኣይፈልጥን። ከምኣቶም ብገንዘብ ምሂርዎ ኣይፈልጥን። ሶቅራጦስ ፊሎሶፈር፣ ቃል ንቓል ትርጉሙ ኣፍቃሪ ፍልስፍና ጥራይ እዩ ነይሩ። ኣጣጢሕኪ ዶ ኮፍ ኢልኪ ኣለኺ ሶፊ? ነዚ ኣብ መንጎ ሶፊያውያንን ፈላስፋ ሶቅራጦስን ዘሎ ፍልልይ ጽቡቕ ጌርኪ እንተዘይተረዲእክዮ፣ እቲ ዝስዕብ ትምህርቲ ከዕጽቐኪ ይኽእል እዩ። ሶፊያውያን ጸጉሪ እናሰንጠቕና ብምትንታን ምሂርና ኢሎም ገንዘብ ዘኽፍሉ እዮም። ከምዚኦም ዝኣመሰሉ ወትሩ ብዓለምና ነይሮምን ኣለውን። ንምጥቃስ ሓያሎ ኣሕሉቕ ኣብያተ ትምህርቲ ንእሽቶ ፍልጠት ሒዞም ዝዓግቡን ንዘይፈልጥዎ ንፈልጦ ኢና ኢሎም ብሓበን ዝንፍሑን ወዘተ ማለተይ እየ። ከምዚኣቶም ከም ዘጓነፉኺ ርግጸኛ እየ። ሓቀኛ ፈላስፋ ግን ብኣንጻሩ ካብዚኦም ኣዝዩ ኣዝዩ ዝተፈልየ እዩ። ሓንቲ ከም ዘይፈልጥ ኣዳዕዲዑ ዝፈልጥ፣ ነታ ንእሽቶ ዝፈልጣ ኸኣ ፍልጠት ዘይቆጽራ፣ ብዘይ ምፍላጡ ዝጭነቕን ንኽፈልጥ ህርድግ ዝብልን እዩ። ሶቅራጦስ እምበኣር ሓደ ካብዚኦም እዩ። ሓደ ነገር ጥራይ እየ ዝፈልጥ፣ ንሱ ኸኣ ሓንቲ እኳ ከም ዘይፈልጥ ኢሉ ሶቅራጦስ። ሶፊ፣ ከምዚ ዝብሉ ወላ ፈላስፋታት ሳሕቲ ኢና ንረክብ። ኣብ ኣደባባይ ከምኡ ምባል ከኣ ሓደ ሓደ እዋን ናይ ህይወትካ ዋጋ ከኽፍለካ ይኽእል እዩ። ህዝቢ ዘነዓዕቡ ሰባት ወትሩ ሕቶታት ዝሓቱ እዮም። መልሲ ምምላስ ግን ክሳብ ክንድቲ ብርቱዕ ኣይኮነን። ሓንቲ ሕቶ ካብ ኣሽሓት መልሲ ዝያዳ ተፈንጃሪት ክትከውን ትኽእል እያ። ናይ ሓደ ሓድሽ ክዳን ዝፈቱ ዝነበረ ንጉስ ብሃንስ ክርስቲያን ኣንደርሰን ዝተጻሕፈት ዛንታ ትዝክርያ ዶ? ነቲ ንጉስ ጥራሑ ክዳን ዘይብሉ እናረኣይዎ መሳርሕቱን ህዝብን ብፍርሓት ኣይተዛረቡን። ሓደ ህፃን ምስ ረኣዮ ግን "እውይ ጥራሕካ!" ኢልዎ። ተባዕ ህፃን ልክዕ ከም ሶቅራጦስ ንሰባት ክሳብ ክንደይ ውሱን ፍልጠት ከም ዘለዎም ዝነግር። ኣብ መንጎ ህፃንን ፈላስፋን ዘሎ ምምስሳል ኣቐዲምና ተዛሪብናሉ ነርና። ብንጹር ንምዝራብ ደቂ ሰብ ብዝተፈላለዩ ቁኑዕ መልሲ ዘይረኽብሉ ሕቶታት ወትሩ ምስ ተወጠሩ እዮም። ስለዚ እቲ ምርጫ ናታቶም እዩ። ወይ መልሲ ንፈልጦ ኢና ኢልካ ንነፍስኻን ንዓለምን ኣዕሺኻ ምሕላፍ፣ ወይ ከዓ እዝንኻን ዓይንኻን ዓሚትካ ንኹሉ ሕመረት ረሲዕካ ብምግዳፍ ምዕባለ ምዕጋት እዩ። ኣብዚ ሕቶ እዚ ደቂ ሰብ ኣብ ክልተ ይኽፈሉ። ንነብሶም ከም ርግፀኛታት ዝወስዱን ዘይጉዱሳትን፣ ክልቲኦም ከዓ ኣብ ውሽጢ ጸጉሪ ናይታ ማንቴለ ማሚቖም ዝነብሩ ጥራይ እዮም። ካልእ ኣብነት፣ ሓደ ጥቕላል ናይ ጠላዕ ካርታ ሒዝካ ቀያሕትን ጸለምትን እናፈለኻ ኣብ ክልተ ጉጅለ ትሰርዕ። ኣብ መንጎኦም ግን ሓደ ኣይጸሊም ኣይቀይሕ፣ ኣይልቢ ኣየልማዝ፣ ኣይኩናት ኣይዕምበባ፣ ሓዲግ ካብ ኩሎም ካርታታት ጆከር ኣሎ። ሶቅራጦስ ከዓ ጆከር ኣብ ከተማ ኣተነ እዩ ነይሩ። ኣዝዩ ግዱስ ግን ርግፀኛ ኣይነበረን። ሓዲግ ዝፈልጦ ነገር እንተነይሩ ዘይምፍላጡ ጥራይ እዩ። ከም ምዃኑ ኣዝዩ የጨንቆ ስለ ዝነበረ ሓደ ንሕቶታት ሓቀኛ መልሲ ክረክብ ህርድግ ዝብል ዘይሕለል ዘይቀብጽ ፈላስፋ ኾነ። ሓደ መዓልቲ ሓደ ወዲ ኣተነ ናብ ዶልፊ ኸይዱ ንኦራክል "እቲ ዝለበመ ሰብ ኣብ ኣተነ መን እዩ?" ኢሉ ሓተተ። ካብ ኦራክል ዝረኸቦ መልሲ ኸኣ "ኣብ ትሕቲ ፀሓይ እቲ ዝለበመ ሰብ ሶቅራጦስ እዩ" ዝብል ነይሩ። ሶቅራጦስ እዚ ምስ ነገርዎ ብስምባደ ደረቐ። ተገረመ ኸኣ። ብድሕሪኡ ሓሲቡ ሓሲቡ ናብ ሓደ ካልእ ኩሉ ህዝቢ ኣተነ። ወላ ሶቅራጦስ ባዕሉ ለባም እዩ ዝበሎ ሰብ ከይዱ ሕቶታት ሓተቶ። ሽዑ ሶቅራጦስ ብመልሲ ናይቲ ለባም ዝበሃል ሰብ ፈጺሙ ስለ ዘይዓገበ እምበኣር ኦራክል ሓቁ እዩ በለ። ሶቅራጦስ ንኹሉ ፍልጠት ሓደ ድልዱል መሰረት ክግበረሉ ኣለዎ። እዚ መሰረት እዚ ኸኣ ኣብ ምኽንያት ዝተመርኮሰ ጥራይ እዩ ብምባል ዘይንቕነቕ ናይ ርትዓውነት ፈላስፋ ኾነ። ቁኑዕ ሕልናዊ ስውጠት ኢንሳይት ናብ ቁኑዕ ይመርሕ። ኣቐዲሙ ሶቅራጦስ ብሓደ ውሽጣዊ መለኮታዊ ድምፂ እየ ዝምራሕ ምባሉ ዘክሪ። እዚ ሕልናዊ ድምፂ እዚ ኸኣ እዩ ኣለልዩ ነቲ ቁኑዕ ዝነግሮ። ቁኑዕ ዝፈልጥ ቁኑዕ ይገብር፣ ቁኑዕ ዝገብር ሰብ ከኣ ንጹህ እዩ። ሰባት ጌጋ ክገብሩ ከለዉ ስለ ዘይፈልጡ እዮም። ስለዚ ንኽፈልጡ ክመሃሩ ኣለዎም። ሶቅራጦስ ሓደ ብኩሉ ሕብረተሰብ ቅቡል ዝኾነ መግለጺ ቁኑዕን ዘይቁኑዕን ክፍለጥ ኣለዎ። እዚ ኸኣ ኣብ ምኽንያት ወይ ርትዒ ክስረት ኣለዎ። እዚ ማለት ሓደ ሰብ ጌጋ ፈጺሙ ኣብ ውሽጡ ባህ ስለ ዘይበሎ ምእንቲ ባህ ኢልዎ ክሕጎስ ጌጋ ክገብር የብሉን። ስለምንታይ ሰብ ጌጋ ፈጺሙ ክጉህ ይመርጽ ኢሉ? እንታይ ይመስለኪ ሶፊ? ብውሽጣዊ ሕልናኺ ጌጋ ምዃኑ እናፈለጥኪ ከለኺ እሞ እንተፈጺምክዮ ትሕጎስ ዶ መስለኪ? ክንደይ ሰባት እዮም ሓሰውትን መታለልትን ኮይኖም ብዛዕባ ካልኦት ሕማቕ ጥራይ ዝዛረቡ ዝሓምዩ? እዚኣቶም ተሓጒሶም ቀሲኖም ዝነብሩ ዶ መስለኪ? ሶቅራጦስ ግን ሕጉስ ህይወት እዩ ነይርዎ። ጽሑፋት ኣንቢባ ምስ ወድአት ጠራኒፋ ኣብ ታኒካ ኣእትያ ተንፋሒኻ ወጸት። ኣዲኣ ካብ ዕዳጋ ከይተመልሰት ገዲፋትላ ዝኸደት ዝተሓጻጸበ ኣቑሑ ክሽነ ክትሓጽብ ጀመረት። ኣዲኣ ክልተ ዓበይቲ ዝሸመተቶ ሕቋፋት እናቐመጠት፣ "ሶፊ ጓለይ፣ ሎሚ ቅነ ዝተጨነቕኪ ትመስሊ ኣለኺ። እንታይ ዲኺ ኮይንኪ?" በለታ። "ኣነ ጥራይ ኣይኮንኩን፣ እንኮላይ ሶቅራጦስ እዩ ተጨኒቑ" በለታ ዳርጋ ከይሓሰበት። ሶቅራጦስ። ዓይና ኣፍጢጣ ብስንባደ። እቲ ዘሕዝን ተጨኒቑ ከሎ ምሟት እዩ። ቀጸለት ሶፊያ። ኣቲ እንታይ እየ ዝገብሮ? ወደሓን ዲኺ? ሶቅራጦስ እውን ዘይፈልጥ ምዃነይ ጥራይ እየ ዝፈልጥ እናበለ እዩ ዝገብሮ ጠፊእዎ ዝነበረ። እቲ ዘገርም ግን እቲ ዝለበመ ሰብ ኣብ ኣቴና እዩ ነይሩ። ኣዲኣ ትብሎ ጠፊእዋ ኣፋ ከፊታ ተረፈት። ቁሩብ ጸኒሓ ግን፣ ሶፊ ጓለይ፣ ኣብ ቤት ትምህርቲ ዲኺ ተማሂርክዮ? ኣብ ቤት ትምህርቲ ደኣ ከምዚ ክምህሩ? ኣብ መንጎ መምህራንን ፈላስፋታትን ዘሎ ፍልልይ እኮ ኣብ ቤት ትምህርትና ዝኾነን ዘይኮነን ኣኻኺቦም ብሓይሊ ተቐበልዎ ኢሎም ዝውትፉልና ምዃኖም። ፈላስፋታት ግን ምስ ተምሃሮኦም ሓቢሮም እቲ መልስን ፍልጠትን ስለ ዝደልይዎ እዩ። በለታ። ሕጂ ኸኣ ኣብታ ጻዕዳ ማንቲለ ተመሊስና። ሕጂ ዓርክኺ መን ምዃኑ ግድን ክፈልጥ ኣለኒ። ካብኡ ተረፈ ዝተናወጸ ሰብ ምዃኑ እየ ዘረጋግጽ። ንሱ ኣይኮነን ዝተናወጸ፣ ግን ንሰባት ካብ ጉልባቦም ከናግፎም ዘናውጾም ሰብ እዩ። በለት ግልብጥ ኢላ ምሕጻብ ሸሓውንቲ ኣቋሪጻ። ሕጂ ይኣክል፣ እዚ ሰብሲ ደረቐኛ ክኸውን ኣለዎ። በለታ ብቑጥዐ። ማማ፣ ደረቐኛ ኣይኮነ፣ ልኡም ኣይኮነ። እዚ ሰብዚ እቲ ሓቀኛ ልቦናን ፍልጠትን ንኽረክብ ህርድግ ዝብል ሓደ ጆከር እዩ። ኣብ ሓደ ጥቕላል ናይ ጠላዕ ካርታ፣ ካብቶም ኩሎም ቅርጽታት ዘለዎም ጸለምትን ጸዓዱን ካርታታት፣ ሓደ ንበይኑ ቅርጺ የብሉ፣ ሕብሪ የብሉ ጆከር ከም ዘሎ ኣስተብሂልኪ ዶ ትፈልጢ? ጆከር ዲኺ ዝበልኪ? ወይለይ ጉድ ረኺበ። ብምባል ኣቑሑታ ኣቐሚጣ ሓለፈት። ሶፊያ ኣቑሑታ ሓጻጺባ ምስ ወደአት ናብ መደቀሲኣ ሓለፈት። ነታ ቀያሕ ሻርባ ካብ ዘቐመጠታ ኣልዒላ ኸኣ ዘርጊሓ ነታ ጽሕፍቲ ቀው ኢላ ጠመተታ። ሌላይ።